ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና፣ ዜናዊ መሰናድኦና ኣብ ልክዕ ሰዓቱ ከነቕርበልኩም ብዘይምኽኣልና ኣቐዲምና ይቕሬታ ንሓትት። ነዚ ሰዓት ዝተዳለወ ዜናታት ውሽጥን ወጻእን ዘቕርበልኩም ሊድያ ተኽለማርያም እየ። ንምክትታልኩም ብኽብሪ እናዓደምኩ ብቐንዲ ነጥብታቱ ፍልም። ባይቶ ዞባ ማእከል መበል 18 ስሩዕ ኣኼብኡ ኣቃኒዑ። ኣብ ምምካት ውዱብ ገበናት ዘተኮረ ዞባዊ ዓውደ ዘተ ኣብ ኣስመራ ተኸፊቱ። ሆስፒታል ከተማ ኣፍዓበት ኣገልግሎት መጥባሕቲ ክህብ ጀሚሩ። ላዕለዎት ሰብ መዚ ንግዲ ኣሜሪካን ቻይናን ርክብ የካይዱ ኣለዉ። ፓኪስታን ንጣሊባን ትድግፍ ኣላ ክብል መንግስቲ ኣፍጋኒስታን ወቒሱ። ካልኣይ ርክብ መራሕቲ ኣሜሪካን ሰሜን ኮርያን ኣብ ኤስያዊት ሃገር ክኸውን ምዃኑ ተገሊጹ። ባይቶ ዞባ ማእከል ብ30 ጥሪ መበል 18 ስሩዕ ኣኼብኡ ኣቃኒዑ። ነቲ ኣኼባ ዝተኸታተለ ወኪል ኤሪና ቢንያም ፍስሃጽዮን ዘዳለዎ ጸብጻብ ኣሎ፣ ዳናይት ገብረሂወት ከተቕርቦ እያ። ባይቶ ዞባ ማእከል ስሙር ስጉሚ ሰላም ንዝበረኸ ዕቤት ብዝብል ቴማ መበል 18 ስሩዕ ኣኼብኡ ብ30 ጥሪ ኣብ ኣስመራ ኣቃኒዑ። ኣብቲ ኣመሓዳሪ ዞባ ማእከል ሜጀር ጀነራል ሮሞዳን ዑስማን ኣውልያይ፣ ኣቦ ወንበር ህግደፍ ዞባ ማእከል ኣቶ ዩሱፍ ሳይቕ፣ ሓለፍቲ ክፍልታትን ጨናፍር ሚኒስትሪታትን ከምኡውን ኣመሓደርቲ ንኡስ ዞባታት ዝተረኽብሉ ኣቦ ወንበር ባይቶ ኣቶ ኣብርሃም ሰመረ፣ እቲ ኣኼባ ሓድሽ ናይ ሰላም ምዕራፍ ኣብ ዝተኸፍተሉን ዘይምኽኑይ እገዳ ኣብ ዝተላዕለሉን ይካየድ ብምህላዉ ፍሉይነት ከም ዘለዎ ብምጥቃስ፣ ባይቶ ዞባ ማእከል ምስ ዝምልከቶም ኣካላት እናዘተየ ትግባረ መደባት ኣብ ምክትታል ክዋሳእ ምጽንሑ ሓቢሩ። ተሳተፍቲ ብሽማግለታት ቁጠባዊ ልምዓት፣ ማሕበራዊ ኣገልግሎት፣ ባህልን ልምድን፣ ሕግን ስርዓትን ንዝቐረበ ጸብጻባት ድሕሪ ምስማዕ፣ ታሪፍ ኤሌክትሪክሲቲን ኣገልግሎት ተንቀሳቓሲ ቴሌፎን ዳግመ ግምት ክግበረሉ፣ ከምኡ እውን ሽግር ዝስተ ማይ ቀዳምነት ተዋሂቡ ፍታሕ ክናደየሉ ዝብሉ ርእይቶታትን ለበዋታትን ኣቕሪቦም። ኣብዚ ከባቢ ዓድታት ክሳብ ትሽዓተ ዓድታት ጤሳ ተዓዲለን ተባሂሉ። ስለዚ እዘን ትሽዓተ ዓድታት እዚኣተን ንዑ ዝኸውን ቅጥዕታት ከ ብግቡእ ኣማሊኤን ድየን? ኣብ ግዜኡ ኣማሊኤን ዝፍትሓለን እንተኾይኑ ሓደ ዓቢ ፍታሕ እዩ። ነቲ ኣብ መንጎ ኣካራይን ተኻራይን ዘሎ ፍታሕ ከምጽእ ዝኽእል ከማን ንሱ እዩ። ጤሳ እንተ ተፈቲሑ ኣካራይን ተኻራይን ዋላ ዓዱ ክኸይድ ይኽእል፣ ዋላ ገጠሩ ክወጽእ ይኽእል። ኣብ ገጠራት ዓዲልካ ኣብ ከተማ ዘሎ ዓድታት ቆላሕታ ዘይምግባር እንታይ እዩ? ካልኣይቲ ጉዳይ ኤሌክትሪሲቲ። ምናልባት እቲ ዝወሃብ ዘሎ ኤሌክትሪሲቲ ጽቡቕ እዩ ዝርግሒኡ። እቲ ወርሓዊ ዝመጽእ፣ እቲ ክልተ ወርሓዊ ዝመጽእ ቢል ልዕሊ ዓቕሙ ነቲ ሰብ ይኾኖ ኣሎ። እዚ ኸ እንታይ እዩ እቲ ጸገም? ኣብ ሓደ ገዛ ክሳብ ሰለስተ ኣርባዕተ ሞባይላት እውን ኣብ ሓደ ስድራ ይህልዋ እየን። 110 ናቕፋ ተዋጽእ ኣይኮነትን ኣብዚ እዋን እዚ። 15 ናቕፋ ከኣ ግብሪ ትኽፈላ። እታ ናይ 55 ኣዋጻኢት ነይራ፣ ክልተ ደቅኻ ተልዮምሲ ፈፍርቂ ከማን መቒልካ ይኽየድ ነይሩ እዩ። እሳ ጠጠው ኢላ፣ ሓደ እታ ናይ 55 እንተኾይና ጠጠው ኢላ፣ ካልኣይ ነገር ከኣ እታ ናይ 110 ኣዝያ ከቢራ ስለ ዘላ፣ ኤሪቴል ግቡእ መልሲ ተዝቡና። ኣመሓዳሪ ዞባ ማእከል ኣብ ዘስምዖ ቃል፣ ብዓቕሚ ዞባን ሃገርን ክስርሑ ዝኽእሉ ፕሮጀክትታት ከከም ቀዳምነታቶም ክትግበሩ ምዃኖም ኣረጋጊጹ። ባይቶ ዞባ ማእከል ኣብ መወዳእታ፣ ተጀሚሩ ዘሎ መስርሕ ምጽጋን ጽርግያታትን መስመራት ረሳሕ ፈሳስን ክቕጽል፣ ዓቢ ቁጠባዊ ረብሓ ዘለዎ ቆርበት ጥሪት ፈቐድኡ ይድርበ ስለ ዘሎ፣ ኣብ ጥቕሚ ዝውዕለሉ ኩነታት ክፍጠር ዝብል ዝርከቦ 19 ነጥብታት ዝሓዘ ደምዳሚ መግለጺ ኣውጺኡ። ኣብ ምድንፋዕ ምትሕብባር ፖሊሳዊ ዕማምን ምምካት ውዱብ ገበናትን ዘተኮረ ዞባዊ ዓውደ ዘተ ትማሊ ኣብ ኣስመራ ተኸፊቱ። ጋዜጠኛ ሃብቶም ፍረዝጊ ንዘዳለዎ ጸብጻብ ኣርሴማ ኣስመሮም። ገበናትን ውድብ ሕቡራት ሃገራት ምስ ሚኒስትሪ ጉዳያት ወጻኢ ኤርትራ፣ ዞባዊ ውድብ ኢጋድ፣ ከምኡውን ኣህጉራዊ ፖሊስ ማለት ኢንተርፖል ብምውህሃድ ዝወደቦ ኣብ ምድንፋዕ ምትሕብባር ኣህጉራውን ዞባውን ሓይልታት ፖሊስ ኣብ ምብራቕ ኣፍሪቃ ዘተኮረ ናይ ሰለስተ መዓልታት ዞባዊ ዓውደ ዘተ 30 ጥሪ ኣብ ኣስመራ ሆቴል ኣስመራ ፓላስ ተኸፊቱ። ኣብቲ መኽፈቲ ስነ ስርዓት ቃል ዘስምዐ ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ፣ ዝኾነት ሃገር ካብ ተርእዮ ገበናት ውሕስቲ እያ ክበሃል ከም ዘይከኣል፣ ስለዚ ድማ ዶብ ሰገር ውዱብ ገበናትን ንሱ ዘስዕቦ ኩሉ መዳያዊ ሃስያን ንምክልኻልን ንምቁጽጻርን ኣብ መንጎ ኣኽበርቲ ሕጊ ናይ ዝተፈላለያ ሃገራት ውሁድ ጻዕርን ምትሕብባርን ክህሉ ወሳኒ ምዃኑ ገሊጹ። ኣብ ቤት ጽሕፈት ምክልኻል ሓሽሽን ገበናትን ውድብ ሕቡራት ሃገራት ሓላፊ ምክትታል ዶብ ሰገር ውዱብ ገበናትን መደባት ጸረ ሽበራን ሚስተር ዮሃን ክሩጀር ብግዲኡ፣ እቲ ዓውደ ዘተ ንተበግሶ ሃገራት ዞባ ምብራቕ ኣፍሪቃ ኣብ ምክልኻል ውዱብ ገበናት ዘጉልሕን ዝድርዕን ምዃኑ ብምጥቃስ፣ ዶብ ሰገር ገበናት ንሓንቲ ሃገር ጥራይ ዝግደፍ ዕማም ስለ ዘይኮነ፣ ብሓባራዊ ስራሕን መረዳእታን ምምካቱ ኣገዳሲ ከም ዝኾነ ኣብሪሁ። ብዘይካዚ ኣብቲ ኣጋጣሚ ወኪል ሚኒስትሪ ጉዳያት ወጻኢ ኤርትራ፣ ኣምባሳደራት ጀርመንን ዓባይ ብሪጣንያን ኣብ ኤርትራ፣ ከምኡውን ፈጻሚት ጉዳያት ተልእኾ ኤውሮጳዊ ሕብረት ኣብ ኤርትራ ቃል ኣስሚዖም። ኣወሃሃዲት ናይቲ ዞባዊ ዓውደ ዘተ ወይዘሪት ኣስመረት ተስፋይ ንኤሪና ኣብ ዝሃበቶ ሓበሬታ፣ እቲ ዕላማ ሃገራት ዞባ ምብራቕ ኣፍሪቃ ብሓባራዊ ጻዕርን ቅልጡፍ ናይ ምልውዋጥ ሓበሬታ መሓውራትን ውዱብ ገበናት ንምክልኻል ዘኽእለን ባይታ ንምጥጣሕ ምዃኑ ኣፍሊጣ። ኣብዚ ካብ ኤርትራ፣ ሶማልያ፣ ኢትዮጵያ፣ ኬንያን ኡጋንዳን ዝተወከሉ ኣኽበርቲ ሕጊ፣ ከምኡውን ክኢላታት ምክልኻል ገበን ቤት ጽሕፈት ምክልኻል ሓሽሽን ገበናትን ሕቡራት ሃገራት፣ ዞባዊ ውድብ ኢጋድን ኣህጉራዊ ፖሊስን ዝሳተፍዎ ዘለዉ ዓውደ ዘተ፣ ውዕላት ውድብ ሕቡራት ሃገራት ኣብ ዶብ ሰገር ውዱብ ገበናት፣ ንጥፈታት ዘይሕጋዊ ምንቅስቓስን ንግድን ደቂ ሰብን ፍልሰተኛታትን፣ ከምኡውን ጎድናዊ መሰላት ገበነኛታት ኣብ ዝብሉ ዛዕባታት ኣስተምህሮን ዘተን ይካየድ ኣሎ። እዚ ክሳብ 1 ለካቲት ዝቕጽል ዞባዊ ዓውደ ዘተ ብተወሳኺ፣ ምርግጋጽ ኣድማዕነት ኣገባብ መርመራ ኣብ ጉዳያት ውዱብ ገበናት፣ ንጥፈታት ኣህጉራዊ ፖሊስን ምድንፋዕ ኣህጉራዊ ፖሊሳዊ ስራሕን፣ ከምኡውን ዲጂታላዊ መርመራን ገንዘባዊ መርመራን ዝብሉ ዛዕባታት ክሽፍን እዩ። ጥዕና ሕብረተሰብ ንምውሓስ ጎኒ ጎኒ ምዝርጋሕ ትካላት ጥዕና ጠለባተን ከከም ቀዳምነታቱ ብምምላእ ዝህብኦ ኣገልግሎታት ንምምዕባል ክስራሕ ጸኒሑ ኣሎ። ኣብ ሆስፒታል ኣፍዓበት ተጀሚሩ ዘሎ ኣገልግሎት መጥባሕቲ ድማ መርኣያ ናይዚ እዩ። ንጸብጻብ ወኪል ኤሪና ዑመር መሓመድ እድሪስ፣ ኣዜብ ብርሃነ። ክፍሊ መጥባሕቲ ሆስፒታል ኣፍዓበት ዘድልዮ መሰረታዊ ናውቲ ተማሊእሉ ኣገልግሎት ክህብ ከም ዝጀመረ ኣብቲ ሆስፒታል ክኢላ መጥባሕቲ ዶክተር ዮናስ ክፍለማርያም ንኤሪና ሓቢሩ። እቲ ሆስፒታል ካብ መወዳእታ ወርሒ ታሕሳስ 2018 ኣገልግሎት መጥባሕቲ ክህብ ከም ዝጀመረ፣ ዛጊት ድማ ሽዱሽተ ዓበይትን ብርክት ዝበሉ ንኣሽቱ መጥባሕትታትን ከም እተኻየደ ዝሓበረ ዶክተር ዮናስ፣ ንኡስ ዞባታት ናቕፋ፣ ኣዶብሓን ቅሮራን እውን ተጠቀምቲ ናይዚ ኣገልግሎት ኮይነን ምህላወን ኣብሪሁ። እዚ ተጀሚሩ ዘሎ ኣገልግሎት ቀጻልነቱ ክወሓስን ዝያዳ ክምዕብልን ደገፍ ሚኒስትሪ ጥዕና ከም ዘይፍለዮ ዘለዎ ጽኑዕ እምነቱ ገሊጹ። ጀሚሩ ዘሎ ኣገልግሎት ኣገዳስነቱ ኣዝዩ ልዑል እዩ ማለት እዩ። ምኽንያቱ ንንኡስ ዞባ ኣፍዓበት ጥራይ ዘይኮነ፣ ነቲ ካብ ኣፍዓበት ንድሕሪኤን ዘለዋ ንኡሳን ዞባታት ከም ንኡስ ዞባ ናቕፋ፣ ቃሩራን ማህሚመትን እውን ኣገልግሎት ክረኽባ ክኢለን ኣለዋ ማለት እዩ። ሕጂ ምጅማር ጥራይ ዘይኮነ ግን እቲ ኣገዳሲ ነገር እንታይ እዩ? ክቕጽል ክኽእል ኣለዎ፣ ክዓቢ እውን ክኽእል ኣለዎ ማለት እዩ። ስለዚ ክቕጽል እንተ ደኣ ኮይኑ፣ ሓደ እቲ ጎዲሉ ዘሎ ሓደ ሓደ መሳርሒታት ክምላእ ክኽእል ኣለዎ። ተወሳኺ ዓቕሚ ሰብ እውን ክድንፍዕ ክኽእል ኣለዎ። ነርስ ኣስራት ኣሚነ ብግድኡ፣ እቲ ሆስፒታል ኣገልግሎት መጥባሕቲ ምጅማሩ ነቶም ካብ ርሑቕ ገጠራት ዝመጹ መጥባሕቲ ዘድልዮም ዜጋታት ብሓፈሻ፣ ነብሰ ጡራት ድማ ብኣጋ ረድኤት ክረኽቡን ካብ ሃልኪ ጉልበትን ገንዘብን ክድሕኑን መስተርሆት ፈጢሩ ከም ዘሎ ኣፍሊጡ። ሓላፊ ምምሕዳር እቲ ሆስፒታል ኣቶ ኣልኣሚን መሓመድ ዓሊ ድማ፣ ምጅማር ኣገልግሎት መጥባሕቲ ንነበርቲ ንኡስ ዞባ ኣፍዓበትን ኣብቲ ከባቢ ዝርከባ ካልኦት ንኡስ ዞባታትን ክረኽብዎ ኣብ ዝጸንሑ ኣገልግሎት ጥዕናን ነጥበ መቐይሮ ምዃኑ ብምሕባር፣ ራሕቂ ዓድታትን ዘይምቹእነት ጽርግያን ኣብ ግምት ብምእታው፣ ብፍላይ ንነብሰ ጡራት ኣገዳስነቱ ዕዙዝ ከም ዝኾነ ኣረዲኡ። ኣብ ዝተፈላለያ ሃገራት ዝነብሩ ኤርትራውያን ንጥፈታት ህዝባዊ ዲፕሎማሲ ኣሰላሲሎም። ጋዜጠኛ ኣርሴማ ኣስመሮም ብመልክዕ ዜናዊ ጸብጻብ ኣወሃሂዳቶ ዘላ ሚካኤል ሓድጉ ከቕርቦ እዩ። ኣምባሳደር ሃገረ ኤርትራ ኣብ ደቡብ ሱዳን ምስ ምኽትል ሚኒስተር ጉዳያት ወጻኢ ደቡብ ሱዳን፣ ፈጻሚ ጉዳያት ኤምባሲ ኤርትራ ኣብ ኩዌት ምስ ተሓጋጋዚ ሚኒስተር ጉዳያት ወጻኢ ኣብ ጉዳይ ኣፍሪቃ ተራኺቦም ኣብ ምዕዛዝ ክልተኣዊ ዝምድና ዘተኮረ ዘተ ከካይዱ እንከለዉ፣ ኣምባሳደር ኤርትራ ኣብ ኢጣልያ ንነበርቲ ከተማ ሚላኖ ሰሚናር፣ መንእሰያት ህግደፍ ኣብ ሆላንድ ድማ ጉባኤ ኣካይዶም። ብመሰረት ከካብ ቦትኡ ዝበጽሓና ሓበሬታ፣ ኣምባሳደር ኤርትራ ኣብ ሪፓብሊክ ደቡብ ሱዳን ኣቶ ዮሃንስ ተኽለሚካኤል ብ29 ጥሪ ኣብ ጁባ ምስ ምኽትል ሚኒስተር ጉዳያት ወጻኢ ዴንግ ዳው ዴንግ ማሊክ ርክብ ኣካይዱ። ኣብቲ ርክብ ክልተኣዊ ዝምድናታት ብሓፈሻ ድሕሪ ምድህሳስ፣ ንዑደት ፕሬዚደንት ሳልቫ ኪር ማያርዲት ናብ ኤርትራ ተኸቲሉ ዝተመዝገበ ምዕባለታት ንምሕያል ኣብ ዝኽእል መደባት ተዘትዩ። ሚስተር ዴንግ ማሊክ ህዝብን መንግስትን ኤርትራ ቅድምን ድሕሪ ናጽነት ደቡብ ሱዳን ንዝገበሮ ሓገዛት ብምምስጋን፣ ኣብ ደቡብ ሱዳን ሰላም ንምንጋስ ኣብ ዝካየድ ዘሎ ጻዕሪ እውን ሓገዞም ከይፍለዮም ኣዘኻኺሩ። እዚ ከምዚ ኢሉ እንከሎ፣ ኣምባሳደር ዮሃንስ ተኽለሚካኤል ንንጥፈታት ማሕበር ኤርትራውያን ወነንቲ ቦጣት ኣብ ጁባ ዝግምግምን ውህደቶም ዘሐይልን ኣኼባ ብ27 ጥሪ ኣካይዱ። ኣብቲ ኣስታት 400 ዜጋታት ዝተሳትፎ ኣኼባ፣ ኣምባሳደር ዮሃንስ ኩሎም ወነንቲ ቦጣት ብሕጊ እታ ሃገር ተቐይዶም ክሰርሑ፣ ኣብ ማሕበር ቦጣት ክጥርነፉ፣ ጸገማት ኣብ ዝኽሰተሉ ኸኣ ብሕግን ኣገባብን ንዝምልከቶ ኣካል ክሕብሩ ብምልባው፣ ኤምባሲ ምስ ዝምልከቶም ሰብ መዚ ደቡብ ሱዳን እናተራኸበ ኩነታቶም ብቐጻሊ ክከታተል ምዃኑ ኣረጋጊጹሎም። ብተመሳሳሊ፣ ፈጻሚ ጉዳያት ኤምባሲ ኤርትራ ኣብ ኩዌት ኣቶ ሕመድ ያሕያ ዓሊ ምስ ተሓጋጋዚ ሚኒስተር ጉዳያት ወጻኢ ኣቶ ሓምድ ሱሌማን ኣልሚሽዓል ኣብ ክልታዊ ዝምድናታት ዘተኮረ ርክብ ኣካይዱ። ኣብቲ ብ30 ጥሪ ኣብ ቤት ጽሕፈት ሚኒስተር ጉዳያት ወጻኢ ኩዌት ዝተኻየደ ርክብ፣ ኣቶ ሕመድ ሃገረ ኩዌት ካብ ግዜ ቃልሲ ኣትሒዛ ንህዝቢ ኤርትራ ዝደገፈት ሃገር ብምዃና፣ ነዚ ድልዱል ሰረት ዘለዎ ዝምድናታት ንምዕዛዝ ክሰርሕ ምዃኑ ገሊጹ። ኣቶ ሓምድ ኣልሚሽዓል ብወገኑ፣ ሕውነታዊ ዝምድና ኩዌትን ኤርትራን ንምድልዳል ንዘሎ ድሌትን ቅሩብነትን ሃገሩ ኣረጋጊጹ። ብኻልእ ወገን፣ ኣምባሳደር ኤርትራ ኣብ ኢጣልያ ብ27 ጥሪ ንኤርትራውያን ነበርቲ ሚላኖ ኣብ ህሉው ኩነታት ሃገር ገስጋስ መድረኽ ሰላምን ሰሚናር ኣካይዱ። ተኣትዩ ዘሎ ትስፉው መዋእል ውጽኢት ሓያል መኸተን ጽንዓትን ህዝብን መንግስትን ኤርትራ እዩ ዝበለ ዶክተር ፍስሓጽዮን ጴጥሮስ፣ እዚ ብኸቢድ መስዋእቲ ዝተረኽበ ዓወት ዘሰክሞ ረዚን ሓላፍነት ንምትግባር ኤርትራዊ ጥርናፈን ውህደትን ብዝሓየለ ክቕጽል ከም ዝግባእ ገሊጹ። ምስ ሃገራት ዞባ ቀርኒ ኣፍሪቃ ዝጸንሐ ዝምድናታት ተመሓይሹ፣ ኣብ ቀረባ ግዜ ትግባረኦም ዝጅምር ንሓባራዊ ረብሓ ዘገልግሉ መደባት ይሕንጸጹ ከም ዘለዉ እውን ኣነጺሩ። ተሳተፍቲ ኣብ ዝሃብዎ ርእይቶ፣ መንግስቲ ኤርትራ ዘካየዶ ዘሎ ጻዕርታት ንኤርትራ ጥራይ ዘይኮነ፣ እንተላይ ንዞባና ብእወታ ዝጸሉን ሰላም ዘንግስን ስለ ዝኾነ፣ ከም ወትሩ ደገፎም ቀጻሊ ምዃኑ ኣረጋጊጾም። ብዘይካዚ፣ መንእሰያት ህግደፍ ንኡስ ጨንፈር ሆላንድ ብ26ን 27ን ጥሪ ጉባኤ ኣካይዱ። ኣብቲ ጉባኤ ዝተሰላሰሉ ንጥፈታት መንጽር ብልጫታቶምን ሕጽረታቶምን ክግምግሙ እንከለዉ፣ ንዝቕጽል ዓመት ዘስርሕ መደባት ተሓንጺጹ። ኣብ ንኡስ ዞባ ዓዲ ዃላ ተራ ህዝቢ ኣብ ንጥፈታት ምዕቃብ ማይን ሓመድን ምጽጋን ጽርግያታትን ምሕጋዝ ስድራ ስዉኣትን ተሞጊሱ። ምስ ወከልቲ ህዝብን ጨናፍር ሚኒስትርታትን ኣብ ዝተገብረ ኣኼባ፣ ኣመሓዳሪ እቲ ንኡስ ዞባ ኣቶ ዓንደመስቀል ኣድሓኖም፣ 90 ሚእታዊት ናይቲ ዝተሰላሰለ ምዕቃብ ማይን ሓመድን ኣብ ዝሕረስ መሬት ከም ዝተኻየደ ብምሕባር፣ ምዕዳል ጤሳ ኣብ ኣውሓ፣ ከምኡ እውን ምስራሕ ጽርግያ እንዳ ገርግስ ማይ ምነውን ብኣድማዒ ተሳትፎ ኮም ከም ዝተተግበረ ኣብሪሁ። ንሱ ወሲኹ፣ ምድንፋዕ መደባት ምዕቃብ ማይን ሓመድን፣ ምርግጋጽ ጥዕና ኣከባቢ፣ ምስፋሕ ተጠቃምነት መጎጎ ኣድሓነት፣ ምጽጋን ጽርግያ ዓዲ ዃላ እንዳ ገርግስ፣ ከምኡ እውን ምስራሕ መጸበዪ ነብሰ ጾራት ኣብ ዓዲ ጆኒ፣ ካብቶም ኣብ 2019 ክትግበሩ ተወጢኖም ዘለዉ መደባት ምዃኖም ገሊጹ። ኣብ መወዳእታ ተሳተፍቲ፣ ጸገም ዝስተ ማይ ምምሕዳር ከባቢ ዓደንፊ ፍታሕ ክናደየሉ፣ ምዕዳል ጤሳ ኣብ ዓዲ ዃላ ድማ ክቀላጠፍ ዝብሉ ርእይቶታት ኣቕሪቦም። ኣብ ንኡስ ዞባ ዓዲ ዃላ ኣብ 22 ምምሕዳራት ከባቢ ዝጥርነፍ ኣስታት 98,000 ህዝቢ ኣሎ። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ቀጺሉ ዝቐርብ ዜናታት ወጻኢ እዩ። ምክትታልኩም ክትቅጽሉ ደጊመ ብኽብሪ እዕድም። ላዕለዎት ሰብ መዚ ኣሜሪካን ቻይናን ንግዳዊ ዘይምቅዳው ንምህዳእ ዝዓለመ ዝርርብ 30 ጥሪ ኣብ ከተማ ዋሽንግተን ጀሚሮም። እዚ ርክብ እዚ መራሕቲ ክልቲኤን ሃገራት ወሰኽ ተረፍ ቀረጽ እታው ደው ንምባል ኣብ ወርሒ ታሕሳስ 2018 ድሕሪ ዝበጽሖ ስምምዕ ካብ ዝተኻየደ ክልተኣዊ ንግዳዊ ዝርርብ ዝዓበየ እዩ። ኣብዚ ንሳልስቲ ከም ዝቕጽል ዝተሓበረ ርክብ ክልቲኤን ሃገራት ኣብ ዝሓሸ ምርድዳእ ክበጽሓ ተኽእሎ ከም ዘሎ ክኢላታት ይእምቱ። ፕሬዚደንት ዶናልድ ትራምፕ ኣብ መንጎ ክልቲኤን ሃገራት ተጀሚሩ ዘሎ ንግዳዊ ርክባት ነቲ ተፈጢሩ ዘሎ ፍልልይ ንምጽባብ ተርኡ ክጻወት ከም ዝኽእል ዝሓለፈ ቀረባ ሳምንታት ምሕባሩ ኣይርሳዕን። ይኹን እምበር ኣብ ልዕሊ ንብረት ቻይና ዝተገብረ ወሰኽ ቀረጽ እታው ክለዓል ከም ዘይኮነ እዩ ፕሬዚደንት ትራምፕ ዝገልጽ። ፕሬዚደንት ትራምፕ ብዘይካዚ ክልቲኤን ሃገራት ኣብ ሓደ ስምምዕ ምስ ዘይበጽሓ ኣብ ልዕሊ 200 ቢልዮን ዶላር ዝዋግኡ ምህርቲ ቻይና ዝተበየነ ናይ 10 ሚእታዊት ወሰኽ ቀረጽ ኣብ መጀመርያ ዝመጽእ ወርሒ መጋቢት ናብ 25 ሚእታዊት ክብ ክብል ምዃኑ ሓቢሩ እዩ። በዚ ድማ ንግዳዊ ዘይምርድዳእ እተን ሃገራት መሊሱ ከይገድድ ስግኣት ኣሎ። ፓኪስታን ኣንጻር ጣሊባን ኣብ ዝካየድ ዘሎ ቃልሲ ትተሓባበር ከም ዘየላ ኣፍጋኒስታን ወቒሳ። ፕሬዚደንት ኣፍጋኒስታን ኣሽራፍ ቃኒ፣ ፓኪስታን ነቲ ኣብ መንጎ ዶባት ክልቲአን ሃገራት ዘሎ ሽበራዊ ምንቅስቓስ ኢዳ ኣጣሚራ ትሪኦ ብምህላዋ፣ ጸጥታዊ ዘይምርግጋእ እቲ ከባቢ ኣብ ሓደጋ ከም ዝወደቐ ብ30 ጥሪ ሓቢሩ። ብዘይካዚ፣ እታ ሃገር ብስቱር ንጣሊባን ደገፍ ከም እትገብር ፕሬዚደንት ቃኒ ገሊጹ። ይኹን እምበር፣ ፓኪስታን ነዚ ብፕሬዚደንት ኣፍጋኒስታን ዝቐረበ ወቐሳ ነጺጋቶ ኣላ። መንግስቲ ኣፍጋኒስታን ንፓኪስታን ዝወቅስ ዘሎ፣ ምስ ጣሊባን ዘተ ንምክያድ ተደጋጋሚ ጻውዒት ኣብ ዘቕርበሉ ዘሎ እዋን እዩ። እንተኾነ ግና፣ ጣሊባን ኣብታ ሃገር ዓስኪሩ ዘሎ ሰራዊት ኪዳን ሰሜን ኣትላንቲክ ኔቶ ከይወጸ፣ ምስ መንግስቲ ዘተ ከም ዘየካይድ ክሕብር ጸኒሑ። እቲ ሽበራዊ ጉጅለ ምስ ኣሜሪካ ዝርርብ ሰላም ጀሚሩ ከም ዘሎ ዝሕብሩ ጸብጻባት፣ ድሮ እውን ክልቲኦም ወገናት ኣብ ዘቕረብዎ እማመ ከም ዝተረዳድኡ ይጠቕሱ። ጣሊባን ኣብ ኣፍጋኒስታን ተዋፊሩ ዘሎ ሰራዊት ኔቶ ኣብ ውሽጢ 18 ኣዋርሕ ክወጽእ፣ ድሕሪኡ ድማ ናይ ሰላም ስምምዕ ክኽተም ምዃኑን እዩ ኣብ ቀጠር ምስ ኣሜሪካ ኣብ ዝተኻየደ ርክብ ኣብ ምርድዳእ በጺሑ ዘሎ። እቲ ውጥን ምስ ዝትግበር፣ ኩነታት ኣፍጋኒስታን ዝሓሸ ኣንፈት ክሕዝ ከም ዝኽእል ተንተንቲ ይእምቱ። ካልኣይ ርክብ መራሕቲ ኣሜሪካን ሰሜን ኮርያን ኣብ ኤስያዊት ሃገር ክኸውን ምዃኑ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ብ30 ጥሪ ኣፍሊጡ። ይኹን እምበር፣ እቲ ኣብ መወዳእታ ዝመጽእ ወርሒ ለካቲት ተወጢኑ ዘሎ ርክብ ኣበየነይቲ ሃገር ከም ዝካየድ ዛጊት ኣይተሓበረን። ምስቲ ኩነታት ቅርበት ዘለዎም ወገናት፣ እዚ ናይ ካልኣይ እግሪ ርክብ ኣብ ቬትናም ወይ እውን ታይላንድ ክኸውን ከም ዝኽእል ግምታቶም ይህቡ ኣለዉ። እቲ ርክብ ኣብ ኣሜሪካ ክኸውን ከም ዝኽእል እዩ ክግለጽ ጸኒሑ። ናይ ቀዳማይ እግሪ ርክብ ክልቲኦም መራሕቲ ኣብ ወርሒ ሰነ 2018 ኣብ ሲንጋፖር ከም ዝተኻየደ ይዝከር። እዚ ካልኣይ ርክብ ዝሓሸ ውጽኢት ክርከቦ ከም ዝኽእል ፕሬዚደንት ትራምፕ ክሕብር ጸኒሑ ኣሎ። ርክብ መራሕቲ ክልቲአን ሃገራት ቅልውላው ሓውሲ ደሴት ኮርያ ኣብ ምህዳእ እወታዊ ተራ ይጻወት ከም ዘሎ ጸብጻባት ይገልጹ። ክቡራት ተዓዘብትና፣ ንሎሚ ቀትሪ ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ምስ ተረፉ መደባት ኤሪ ቲቪ ብሩኽ መዓልቲ።